ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ግሪክ ምስ ዝሓለፈ ዓመት ዝጠሓለት መርከብ ስደተኛታት ብዝተሓሓዝ ኣዛራቢ መስርሕ ፍርዲ ምጅማራ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝመርሖ መንግስቲ ፌደራል ኢትዮጵያ ኣብ ሶማሊላንድ ዝርከብ ቆንስሉ ናብ ኤምባሲ ምዕባዩ፣ ቻይና ናብ ኤርትራ ናይ እንኳዕ ሓጎሰኩም መልእኽቲ ምስዳዳ፣ ኣብ ክልል ትግራይ ራያ ዓዘቦ ኣጋጢሙ ዘሎ መቕተልቲ ሸውዓተ ሰባትን ደቡብ ኮርያ ንኪም ጆንግ ኡን እትውድስ ደርፊ ክትእግድ ምውሳናን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ግሪክ ብምኽንያት ሓደገኛ ምጥሓል መርከብ ስደተኛታት ዝተኸሰሱ ትሽዓተ ሰባት ናብ ቤት ፍርዲ ክቐርቡ ምዃኖም ተገሊጹ። እቶም ተኸሰስቲ ብዘይሕጋዊ ምስግጋር ደቂ ሰባትን ምጥሓል ስደተኛታት ዝሓዘት ጃልባን እንተተኸሲሶም፣ እቲ ክሲ ከኣ ሓቂ ኮይኑ እንድሕር ተረኺቡ ናይ ሕልፈት ማእሰርቲ ይጽበዮም ምህላዉ ይሕበር ኣሎ። ኣብ ዝሓለፈ ዓመት ወርሒ ሰነ ኣስታት 600 ሰባት ሒዛ ከም ዝነበረት ዝንገረላ ጃልባ ናይ ገፈፍቲ ዓሳ ኣብ ግሪክ ከም ዝጠሓለት ይዝከር። ኣብዚ ሕጂ ቀሪቡ ዘሎ ክሲ ብዝምልከት ወጺኡ ዘሎ ሰነድ፣ እቶም ተኸሰስቲ ብመርትዖ ይኽሰሱ ከም ዘለዉ ዘርኢ ኮይኑ፣ እንተኾነ ምስቲ ብውሕዱ ሽዱሽተ ካብቲ ሓደጋ ዝደሓኑ ሰባት ዝሃብዎ ቃል ዝጋጭ ምዃኑ እውን ተገሊጹ። ንሳቶም ሓለዋ ባሕሪ ነታ ጃልባ ክትግልበጥ ከም ዝገበሩን ድሕሪኡ ነቶም ሕጂ ዝኽሰሱ ዘለዉ ግብጻውያን በቲ ክሲ ክጻወዱ ጸቕጢ ከም ዝገበሩሎምን እዮም ዝሕብሩ። ኣምነስቲ ኢንተርናሽናልን ሂዩማን ራይትስ ዎችን ዝርከብዎም ተሓለቕቲ ሰብኣዊ መሰላት ኣብ ዙርያ ቅንዕና ናይቲ ግሪክ እተካይዶ ዘላ መርመራን መርትዖን ጽኑዕ ዕቃበ ከም ዘለዎምን ተኸሰስቲ ፍትሓዊ ፍርዲ ክረኽቡ ድዮም ዝብል ሕቶ ከም ዘለዎምን እውን ገሊጾም ኣለዉ። ብዙሓት ተጣበቕቲ ሰብኣዊ መሰላት ከኣ ሓለዋ ባሕሪ ግሪክ ነብሱ ናጻ ንኸውጽእ እዩ ነዞም ተኸሰስቲ ናብ ፍርዲ ዘቕርብ ዘሎ እዮም ዝብሉ። ሓለዋ ባሕሪ ግሪክ እቲ ሓደጋ ብሰንኪ እቲ ዝወሰድዎ ስጉምቲ ዝሰዓበ እዩ ንዝብል ክሲ ብቐጻሊ ክነጽጎ ዝጸንሐ ኮይኑ፣ ሰበ ስልጣን እታ ሃገር ድማ ነቲ ዝቐርብ ዘሎ ክስታት ነጺጎሞ እዮም። እቶም ትሽዓተ ተኸሰስቲ ግብጻውያን ኮይኖም ካብ 20 ክሳብ 41 ዝዕድሚኦም መናእሰያት እዮም። ሰሉስ ከኣ ኣብ ደቡባዊ ገማግም ባሕሪ ግሪክ ኣብ እትርከብ ከተማ ቃላማታ ኣብ ቤት ፍርዲ ክቐርቡ ምዃኖም ተሓቢሩ ኣሎ። ኩሎም ኣብታ ኣብ ኣህጉራዊ ማያት ዝጠሓለት ኣድሪያና እትበሃል ጃልባ ገፈፍቲ ዓሳ ዝነበሩ ኮይኖም፣ ኣብ ሓደ ካብቲ ዝዓመቖ ክፋላት ማእከላይ ባሕሪ ሰራሕተኛታት ምድሓን ህይወት ክበጽሕሉ ተባሂሉ ምልክት ዝተገብረሉ ከባቢ ግሪክ እዮም ነይሮም። ብሰንኪ እቲ ኣብ ሰነ ዝሓለፈ ዓመት ዘጋጠመ ሓደጋ 82 ኣስከሬናት ክርከብ እንከሎ፣ ውድብ ሕቡራት ሃገራት ግን ተወሳኺ 100 ህጻናትን ደቂ ኣንስትዮን ዝርከብዎም 500 ሰባት ሞይቶም ክኾኑ ከም ዝኽእሉ ይኣምን። እታ ጃልባ ቅድሚ ሓደ ሰሙን ካብ ወደብ ጥብሩቕ ሊብያ ክትብገስ እንከላ ኣስታት 750 ስደተኛታት ጽዒና ከም ዝነበረት ይግመት። ሓለዋ ባሕሪ ግሪክ ነታ ጃልባ ቅድሚ ምጥሓላ ብውሕዱ ን7 ሰዓታት ክከታተልዋ ከም ዝጸንሑ፣ ድሒሩ ግን እታ መርከብ ብሰላም ናብ ጥልያን ትጓዓዝ ከም ዝነበረትን ተሳፈርቲ ኣብ ሓደጋ ስለ ዘይነበሩን ነታ ጃልባ ንምድሓን ከም ዘይፈተኑን እዩ ዝግለጽ። ኢትዮጵያ ኣብ ርእሰ ከተማ ሶማሊላንድ ሃርጌሳ ዝርከብ ቆንስላዊ ቤት ጽሕፈት ናብ ምሉእ ደረጃ ኤምባሲ ከም ዘዕበየቶ ሚኒስትር ዜና፣ ባህልን ሃገራዊ መምርሕን ሶማሊላንድ መሓመድ ዓሊ ሓሰን ገሊጹ። ኢትዮጵያ ኣብ ሃርጌሳ ዝርከብ ቆንስላ ናብ ኤምባሲ ከም ዝቐየረቶ ንመጀመርታ እዋን ሓበሬታ ዝወጸ ብወገን ፕሬዚደንት ሶማሊላንድ ሙሳ ቢሂ ዓብዲ ኮይኑ፣ እዚ ፍጻመ ከኣ ኣብ ዝሓለፈ ቀዳም 18 ግንቦት ብምኽንያት ጽምብል ናጽነት መበል 33 ዓመት ሶማሊላንድ ኣብ ዝተኻየደ መደብ ኣብ ዘስምዖ መደረ እዩ ተገሊጹ ነይሩ። ሕጂ ድማ ሚኒስተር ዜና እታ ሃገር ዓሊ ሓሰን መሓመድ ብተመሳሳሊ ገይርዎ ኣብ ዘሎ ቃለ መሕተት፣ ኣብ ሶማሊላንድ ዝርከብ ቤት ጽሕፈት ቆንስል ኢትዮጵያ ናብ ምሉእ ኤምባሲ ምዕባዩ ሓቀኛ ሓበሬታ ምዃኑ ኣረጋጊጹ ኣሎ። ሶማሊላንድ ብ1991 ካብ ሶማል ተፈልያ ናጽነታ እኳ እንተኣወጀት፣ ኣብ ዓለም ግና ዝኾነ ከም ሃገር ኣፍልጦ እትህባ ሃገር የላን። ኣብ ዝሓለፈ ወርሒ ሓደ ምስ ኢትዮጵያ ምስ ባሕሪ ብዝተሓዝ ድሕሪ ዝኸተመቶ ስምምዕ ግን፣ ኢትዮጵያ ንሶማሊላንድ ከም ሃገር ኣፍልጦ ክትህባ እያ ዝብል ዘረባታት ይስማዕ እኳ እንተነበረ፣ ክሳብ ሕጂ ግን ኣብ ግብሪ ኣይወዓለን ኣሎ። ሕጂ ግን ሓድሽ ምዕባለ ተባሂሉ ብዝግለጽ ዘሎ ኩነታት፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝመርሖ መንግስቲ ኢትዮጵያ፣ እቲ ኣብ ሶማሊላንድ ሃርጌሳ ዝጸንሐ ቆንስሉ ናብ ምሉእ ኤምባሲ እዩ ኣዕሪግዎ ዘሎ። ብዛዕባ እዚ ግን ብወገን ኢትዮጵያ ዕላዊ ዝኾነ መግለጺ ኣይወጸን ኣሎ። ዝሓለፈ ሰሙን ግን ብፕሬዚደንት ኢትዮጵያ ሳህለወርቅ ዘውደ ኣብ ዝወጸ ሓድሽ ዙር ሽመት ዲፕሎማሰኛታት፣ ከምኡ ድማ ምሉእ ስልጣን ዘለዎም ኣምባሳደራት፣ ልኡኽ ኢትዮጵያ ኣብ ሃርጌሳ ደሊል ከድር ቡኽራ ከም ኣምባሳደር እዩ ኣብቲ ሰነድ ተጠቒሱ ዝነበረ። ደሊል ከድር ካብ ዝሓለፈ ዓመት መጋቢት ጀሚሩ ኣብ ሶማሊላንድ ልኡኽ ኢትዮጵያ ኮይኑ ከገልግል ዝጸንሐ ኮይኑ፣ ሕጂ ግና ኣምባሳደር ኢትዮጵያ ኣብ ሶማሊላንድ ተባሂሉ እዩ ዝጽዋዕ ዘሎ። ኢትዮጵያ ከኣ ዋላ እውን ብዕሊ እቲ ኣብ ሶማሊላንድ ዝጸንሐ ቆንስላ ናብ ኤምባሲ ከም ዘዕበየቶ ዕላዊ እንተዘይገበረት፣ ዝኾነ መግለጺ ከይሃበት ግን ናብ ኤምባሲ ቀይራቶ ከም ዘላ ብዘመልክት መልክዕ፣ ነቲ ኣብ ሶማሊላንድ ከም ልኡኻ ኮይኑ ከገልግል ዝጸንሐ ደሊል ካድር ቡሽራ ምሉእ ኣምባሳደር እያ ገይራቶ ዘላ። ኣብ ኢትዮጵያ ሚኒስትር ዴኤታ ሰላም ዝነበረ ታየ ደንደኣ ብሰሉስ ኣብ ፌደራላዊ ቤት ፍርዲ ቀሪቡ ንዝቐረበሉ ክሲ ግብረ መልሲ ከም ዝሃበ ተፈሊጡ። ጠበቓ ናይ ተኸሳሲ ንማዕከናት ዜና ኣብ ዝሃቦ ሓበሬታ፣ እቲ ክሲ ገበናዊ ክሲ ኣይኮነን ክብል ከም ዝተቃወሙን ንኽመሓየሽ ከም ዝሓተቱን እዩ ጠቒሱ። ነቲ ቃለ ተቃውሞ ዘስምዐ ጠበቓ፣ ተኸሳሳይ ዘቕረቦ ሕቶ ምምሕያሽ ተመርሚሩ ንምምሕያሽ ዘፍቅድ ሕጋዊ ኣገባብ የለን ክብል ነቲ ሕቶ ከም ዝነጸጎ ገሊጹ እዩ። ታየ ደንደኣ ዝሓለፈ ዓመት ብዝቐረበሎም ክሲ መሰረት፣ ንኢትዮጵያ ንምብታን ምስ ዝንቀሳቐሱ ጸረ ሰላም ዝኾኑ ሓይልታት ተሓባቢርካ ንልእኽቶ ጥፍኣት ብምስጢር ተንቀሳቒስካ ብዝብል ኣብ ትሕቲ ቀይዲ ከም ዝኣተወ ይዝከር። ቤት ጽሕፈት መራኸቢታት ክልል ትግራይ ኣብ ዝዘርግሖ መግለጺ፣ ትማሊ ሰኑይ ኣብ ወረዳ ራያ ዓዘቦ ኣብ መጓሰ ከብቲ ዝነበሩ ሸውዓተ ሰባት ተቐቲሎም ከም ዘለዉ ሓቢሩ። እቲ መግለጺ፣ ፈጸምቲ ቅትለት ካብ ክልል ዓፋር ዝመጹ ምዃኖም ኣመልኪቱ ኣሎ። ዝርዝር መንነት ናይቶም ቀተልቲ ኮነ ተቐተልቲ ግን ኣይሃበን። መግለጺ ግዝያዊ ምምሕዳር ክልል ትግራይ ንክልላዊ መንግስቲ ክልል ዓፋርን ንፌደራላዊ መንግስትን ንፈጸምቲ በደል ዝግብኦም ፍርዲ ኣብ ምርካብ ክሰርሑ ጻውዒት እዩ ኣቕሪቡ። ኣመሓዳሪ እቲ ወረዳ ተዘራ ጌታሁን ኣብ ዝሃቦ መግለጺ፣ እቲ ቅትለት ዶብ ሰጊሮም ብዝኣተዉ ወገናት ከም ዝተፈጸመ እዩ ገሊጹ። ብምኽንያት ጽምብል መበል 33 ዓመት መዓልቲ ናጽነት ኤርትራ፣ ፕሬዚደንት ቻይና ሺ ጂንፒን ናብ ኤርትራ ናይ እንኳዕ ሓጎሰኩም መልእኽቲ ከም ዝሰደደ ኤምባሲ ቻይና ኣብ ኤርትራ ሓቢሩ። ኤምባሲ ቻይና ኣብ ኤርትራ ዘርጊሕዎ ኣብ ዘሎ ሓበሬታ ቃል ብቓሉ ከምዚ እዩ ዝብል። ብምኽንያት መበል 33 ዓመት በዓል ናጽነት ኤርትራ፣ ፕሬዚደንት ሺ ጂንፒን ንፕሬዚደንት ኢሳያስ ኣፈወርቂ ናይ እንኳዕ ሓጎሰካ መልእኽቲ ብምልኣኽ፣ እንኳዕ ሓጎሰኩም ብምባል ሰናይ ትምኒትን ብምስዳድ፣ ንኤርትራ ራህዋ፣ ህዝባ ድማ ሓጎስን ጥዕናን ተመንዩ ብምባል እዩ ኤምባሲ ቻይና ብዛዕባ እቲ ዝተሰደደ ናይ እንኳዕ ሓጎሰኩም መልእኽቲ ጽሑፍ ዘርጊሑ ዝርከብ። ብምኽንያት 24 ግንቦት ብጀካ ቻይና ከም ዝዝከር፣ መራሕቲ ጫድ፣ ዛምቢያ፣ ዚምባብዌ፣ ሲንጋፖር፣ ማላዊ፣ ፍልስጤምን ዓባይ ብሪጣንያን ናይ እንኳዕ ሓጎሰኩም መልእኽቲ ሰዲዶም እዮም። እቶም መራሕቲ ናይ እንኳዕ ሓጎሰኩም መልእኽቲ ኣብ ዝሰደድሉ ጽሑፍ፣ ሃገራቶም ኣብ ሓበራዊ ድሌት ዝተሰረተ ዝምድና ምትሕግጋዝን ምስ ኤርትራ ንምምዕባል ድሌት ከም ዘለወን ምግላጾም እውን ሚኒስትሪ ዜና ኤርትራ ይሕብር። ደቡብ ኮርያ ንመራሒ ጎረቤታ ሃገር ሰሜን ኮርያ ኪም ጆንግ ኡን እሙን ኣቦን ዓቢ መራሕን ብዝብል ዝንእድ ትሕዝቶ ዘለዋ ሓንቲ ህብብቲ ኮይና ዘላ ደርፊ ክትእግድ ወሲና ምህላዋ ኣፍሊጣ። ተቖጻጸርቲ ሜድያ ደቡብ ኮርያ እታ ሙዚቃዊት ቪድዮ ንሕጊ ሃገራዊ ድሕነት እታ ሃገር እትጥሕስ እያ ብምባል እዮም ገሊጾማ ዘለዉ። እታ ኣብ ዝሓለፈ ወርሒ ሚያዝያ ዝተዘርግሐት ደርፊ ብፍላይ ኣብ ተጠቀምቲ ቲክቶክ ኣዝያ ተፈታዊት እንዳኾነት ድሕሪ ምምጻኣ እያ ተቖጻጸርቲ ሜድያ ደቡብ ኮርያ ንሕጊ ሃገራዊ ድሕነት ትጥሕስ እያ ብምባል ክኽልክልዋ ወሲኖም ዘለዉ። ኮሚሽን ደረጃታት ሜድያ ደቡብ ኮርያ ትማሊ ሰኑይ ኣብ ዘውጽኦ መግለጺ፣ እታ ሙዚቃ ንኪም ጆንግ ኡን ትውድሶ እያ፣ ልዕሊ ካልኦት እውን ትስእሎ እያ ብምባል እዩ ኣጊድዋ ዘሎ። ናይ ደቡብ ኮርያ ሕግታት ሃገራዊ ድሕነት ንመንግስታውያን መርበባት ሓበሬታ ሰሜን ኮርያ፣ ከምኡ ድማ ንመራሕቲ ሰሜን ኮርያ ዝውድስ ባህርያትን መግለጺታትን ዝእግድ ሕጊ ከም ዘለዎ ይፍለጥ። እታ ደርፊ ብናይ ሰሜን ኮርያ ናይ ፕሮፓጋንዳ ጨንፈር ዝተዘርግሐት ኮይና፣ ልክዕ ብቅዲ ሙዚቃ ደቡብ ኮርያ ተሰሪሓ፣ ንኪም ጆንግ ኡን ከም እሙን ኣቦን ዓቢ መራሕን እያ እትንእዶ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።